ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሕራይ ክቡራት ተኸታተልቲ ሲኔማ ሰመረ፣ ንኣሰልጣኒ መድሃኔ ተኽለማርያም ብቐረባ ዝፈልጦን ምስኡ ድማ ኣብ ትሕቲኡ ኮይኑ ምስ ዘስርሖ ዘሎን ገዲም ተቐዳዳማይ ብሽግለታን ኣሰልጣኒ ጋንታ ሰምበልን ዘሎ ዮናስ ዘካርያስ ብዛዕባ መድሃኔ ገለ ሓበሬታታት ክህበና ተወኪስናዮ ኣለና። እስኪ ናብ ዮናስ ከብለኩም። ዮናስ፣ ዕድመና ኣኽቢርካ ብምምጻእኻ ብስም ተኸታተልቲ ሲኔማ ሰመረ የመስግነካ። እስኪ ንመድሃኔ ካብ መዓስ ኢኻ ትፈልጦ ዮናስ? ብመጀመርያ ቴንክ ዩ ስለቲ ዕድመኹም፣ ስፔሻሊ ከዓ ኣብቲ ውልዶ ኣሰልጣኒ ከምዚ ዓይነት ፎካስ ጌርኩም ምስራሕኩም ከዓ ናይ ብሓቂ ከመስግነኩም ደሊ። በዚ ከዓ ኣጋጣሚ ከዓ ንኩሉ ተኸታታሊ ናይ ሲኔማ ሰመረ ዝኾነ ተዓዛባይ በዚ ኣጋጣሚ ሻሎም ክብሎ ይደሊ፣ ሰላም ክብሎ ይደሊ፣ እንቋዕ ገጽ ንገጽ ኣራኸበና ክብሎ ይደሊ። ብዝተረፈ ናብ ትሕቶኻ ክምለስ፣ መድሃኔ፣ ነብስኻ እስኪ ከተላልየና። ሕራይ የቐንየለይ። ንዝተዋሃበኒ ዕድል መጀመርያ ብልቢ የመስግን። ብምቕጻል ሽመይ መድሃኔ ተኽለማርያም ቀሺ ተኸስተ ይበሃል። ኣብ ዓዲ ቀኑ ዞባ ጋላ ነፍሒ ኣብ 1988 ወርሒ 8 ተወሊደ። ኣብኡ ከዓ ንቁሩብ እዋን ጸኒሐ። ኣብ ኣተዓባብያ ቁሩብ ጽንክር ዝበለ ኣተዓባብያ እዩ ነይሩ። ሽዑ ኣቦይ እውን ድሕሪ 2 ዓመት ስለ ዝመተ ሓንቲ ምንኣስ ሓፍተይ እያ ነይራ። ናቱ ውፅኢት ስለ ዝኾነ እዩ። እቲ ካብ ቦታ ናብ ቦታ ኣብ ብዙሕ ቦታ ከይደ፣ ማጨወት ነይረ፣ ሓውታ ነይረ፣ መርሓኖ ብድሕሪኡ። ሕጂ ሓርገጽገጽ ዝነበሩ እዩ እቲ ተዓቢ። እወ፣ መድሃኔ ነዊሕ ዓመት ብዘይ ጋንታ፣ ብግሉ ኣብ ገዝኡ እንዳደቀሰ ባዕሉ እንዳመገበ፣ ብዙሓት ተፃወቲ ኣፍሪ፣ ናይ ብሓቂ ብዙሓት ተፃወቲ ኣፍሪ ስለ ዘለዎ ይኹን ስምዒት ስለ ዘለዎ ጥራሕ። ስምዒት እንድሕር ኣለካ፣ ዘይትገብሮ ነገራት የብልካ። ምክንያቱ፣ ኩሉ ግዜ ሰብ ንሰልዲ ይኮነ ዝነብር፣ ንሆቢ እዩ ዝነብር። ሰልዲ ሊካ ከማን እንድሕር ሆቢ ኣለካ ብምሉእካ ትሰልድኻ ናብኡ ኢኻ ተጥፎ። ናይ ንግዲ እንድሕር ኮይኑ እቲ ናትካ ዝምባለ ነቲ ንግዲ ፎሎ ክትገብር ኢልካ እምበር ነቲ ሰልዲ ክትእክብ ኣይኮንካን ትጎይ። መዳ ቅድሚ ጋንታ ስፔኮ ምእታወይ ማለት እዩ። ቅድሚ 3 ዓመት ማለት እዩ። ቅድሚ እየ ዝፈልጦ። ታኒ ኣነ ካብ ማውንቴን ኣትሒዘ እየ ዝፋለጥ። ኣብ ማውንቴን ኣሰልጣኒ ኮይኑ ምስ ጀመረ ብድሕሪኡ፣ ብዙሕ ጻዕርታትን ዓወታትን ከመዝግብ ዝገበረን ኣሰልጣኒ እዩ። እስኪ ከመይ ነይሩ ህይወት ምስ ህንዳውያን ክሳብ ቋንቋኦም እውን ናብ ምኻል ደረጃ መጺኻ? ሕጂ ኣብቲ መጀመርያ ክጅምር ከለኹ ሻድሻይ ክፍሊ ስለ ዝነበርኩ፣ ወደ ኮይ ነይሩ። ኣብኡ ምስኦም ስራሕ ጀመረ። ካባይ ቁሩብ ዕብይ ድብል ዳዊት ክፍለ ዝበሃል እሱ እዩ። ኣብኡ ክትሰርሕ ትኽእል ኢኻ ኢሉ ምስ ኣምጻለ ሻድሻይ ክፍሊ እየ። ኣነ እንግሊሽ ኣይክእልን እየ፣ ሻድሻይ ክፍሊ ሽዑ በይዚ። እሶም እውን ትግርኛ ኣይክእሉን እዮም። መረዳድኢ ቋንቋ ትስእን ኢኻ። ካይፈተኹ ሽዑ ነቲ ቋንቋ ህንዲ ክለምዶ ክኢለ ማለት እዩ። ህንዲ ለሚደ፣ ኣቲ ዓብያ ናብራ ናቶም ማዕረ ክንደይ ጽንኩር ምዃኑ ኣብ ዓዶም ተማሂረ ካብኦም። ካልእ እቲ ብውጥን ምኻድ ዝበሃል እውን ኣብኡ ተማሂረ። ብውጥን ምኻድ ዝበሃል ኣብ ግዜኻ ማዕረ ክንደይ ክተኽብር ከም ዘለካ፣ ንዕላማኻ መስዋእቲ ክትከፍል ከም ዘለካ ኣብኡ ናይ ብሓቂ እየ ተማሂረ። ኣዕሩኽተይ ነይሮም ብቐረባ ኣንቶኒዮን ደሊንሰን ዝበሃሉ ናይ ብሓቂ እዮም ምዒዶም። ኦኬ፣ ስለዚ ነዊሕ ጉዕዞ ኢኻ ተጓዒዝካ። ነዊሕ ናይ ብሓቂ። ሕራይ፣ ሕጂ ከም ምንታይ ኮንካ ኢኻ ትሰርሕ ዘለኻ? ማለት ሓባጥ ጎባጥ ናብራ ብፍላይ ምስ ድሌተይ ነቲ ብሽክለታ ምግዳፈይ፣ እትን ኣብዞም ሕጂ ዝሪኦም ዘለኹ ተስፋ ሃገር ዝኾኑ ክድገም ኣይደልየን። እታ ቀዳመይቲ ዕላማ እዚኣ እያ። ኣብኦም ከይድገም። ብስእነት ናይ ገዛ ዝተርፍ ተቐዳዳማይ ከይህሉ፣ ብርሓቂ ናይ ገዛ ወይን ብስእነት ሳእን ደኣልዮ ተቐዳዳማይ ዝተርፍ ከይህሉ ቀዳመይቲ ዕላማ እዚኣ እያ። ኣብ 2016 ካብ ጋላ ነፍሒ ናተይ ጋንታ ምስ ብውልቀይ እየ ድሕዞም ነይረ። እዞም ቆልዑ እዚኦም ብውልቀይ ንኣስታት 3 ዓመት ሒዘዮም። ብውልቀይ ኣኪበ፣ የሰልጥኖም። ነቶም ካብ ርሑቕ ዝመፁ እውን ናይ ገዛ ሓገዝ ዝገብረሎም ኣብ ገዛይ ብናፃ ይቕመጡ ማለት እዩ። ንኣብነት ካብ መንደፈራ ኣለውኒ፣ ካብ ደቀ ምሓረ ኣለውኒ፣ ካብ ድዋርባ ኣለዉ፣ ኣብ ገዛይ ብናፃ ይቕመጡ። ሃሊኒ ኮንኩም ከምኡ ትገብር ኣለኹ። እንታይ ደኣ ክራይ ገዛ 300 ክኸፍሉ ንኽእሉ ኾን፣ ዊን 500። 300 ብ500 ትሕውነት ትርከብ እዩ። ንዕኦም ክኸብዶም ይኽእል ኾን፣ 300 500። ሓንቲ ወርሒ ክልተ ወርሒ ክኸፍለን ንኽእል ኾን። ድሕሪኡ ሰን ከቢደኖ ስፖርት ክገድፎ ይኽእል እዚ ቆልዓ እዚ። እሱ ካይከውን ምእንታን ብነፃ ኣብ ገዛይ ምሳይ ይቕመጡ። ነቶም ቆልዑ እውን መሰረታዊ ሓገዝ ኩሉ ገብረሎም፣ ስጋዕ ካብ ባናንኦም ማዮም ኩሉ። ዋላ ሓደ ስጋዕ ሕጂ ሓጋዚ ኣጆኻ ናይቶም ስድራ ተለይ ኮይኑ ስጋዕ ሕጂ ሓጋዚ ኣይረኸብኩን። ኣጆኻ ጊና ካብ ኣጆኻ ዓቢ ሓገዝ ጊና የለን። ስድሮኦም ናይ ሓቂ እዮም ልባ ኣጆኻ ብሉ ከታተሉ እዮም። ቀሊል ኣይኮነን ወፃኢ ባናና ከባቢ እታ ድሕሪ 3 ዓመት ሽዑ እዚኦም ኣኪበ ከፃወቶም ጀመርኩ። ድሕሪ 3 ዓመት ኣብ ናይ ውድድር ኣብ ዝነበረሉ ናይ ናፅነት ቀዳማይን ካልኣይን ተሸሊሞም ኣብ ፖድየም ሲ ብጋንታስ እታ ሳልሳይ ተሸለመት ጋንታስ ወሲዳ ብጋንታ እምበርካስ ብጋንታ ስለ ደይተመዝገቡ እዞም ቆልዑ እዚኦም ናይ ብሓቂ በኺዮም ሽዑ እቶም ቆልዑ ብጋንታ ነርና ተንኾን ንሕና እኮ ተሸለምና ነርና ድብል ሓሳብ መፂ። ኣታ ደሓን ደይሱ ናትኩም መንፈዓት እዩ፣ መንፈዓት ናትኩም ጥራይ ደገድስ እምበር ብጋንታ ኮንካ ኖ ኖ ጋንታ ክንከውን ኣለና። ፌደሬሽን ዞባ ማእከል ናይ ብሓቂ ሓጊዝና ሽዑ ተወኪስናዮ ፌደሬሽን ዞባ ማእከል ከምቲ ሕጊ ደማልኦ ሕጊ ማሊእና ኣብ 2018 ወርሒ 10 ወርሒ 9 ከዓኒ እዛ ሕጂ ጋንታ ፅንዓት ንብላ ዘለና ኣቑምናያ ማለት እዩ። እዛ ጋንታ ፅንዓት ህልዋት ኣባላት 36 ኣባላት ኣለዎ። 36 ኣባላት በብሽዱሽተ ኣብ ኩሉ ዲቪዥን ጋንታ ፅንዓት ኣሎ። ኣብ ኩሉ ዲቪዥን ጋንታ ስጋዕ ካልኣይ ዲቪዥን እንዳኮርሶ ሒዘ ኣለኹ ጋንታ ፅንዓት። ስጋዕ ካልኣይ ዲቪዥን እንዳኮርሶ ከቢድ እዩ፣ ከቢድ ከቢድ እዩ። ጊና እስከ እቶም ቆልዑ ካይእለዩ ካብ መንገዶም እናበልከ ማልያ ደይወደዩ ካብኦም በዝሑ። ጠቕላላ 67 ኣባላት ኣለዎ፣ ማልያ ዝለበሱን ደይለበሱን ማለት እዩ። ፀዊዕወን ወዲቐን ወዲቐና ንዘን ሕጂ ንሪአን ሚለና ያፌት፣ ዳናይት፣ ሳንድራን ኤንድ ሰላም ሓይለ ኣብን ወዲቐን ኣብዚ ናይ ፀፀራት ውድድር ነበሮ። ይፅዋዕን ሽዑ መን እዩ ኣሰልጣኒ ጋንታ ከይብልክን ዲኽ? ኖ መድሃኒ ከምዚ ኢሉ ሒዝና ደሎ ከምዚ እሞ እንታይ ዳ ጫማ ይብልክን ኣይገበርናን። መድሃኒ በዓሉ ስለ ጫማ ካብ ኣሜሪካ ጫማ ሰዲድለን፣ ጫማ ሰዲድለን በቲ ናተን እሱ ሳላ ሰዲድለን ጫማ። ዕጥቂ እውን መርሃዊ ቅዱስ እውን ተዛሪበዮ። ዕጥቂ መርሃዊ ቅዱስ እውን ንዐን ጥራይ ዘይኮነ ንምምልአን ኣብ ዞባ ማእከል ዘለዋ ኣዋልድ ዕጥቂ ሂብዎን ማለት እዩ። እዘን ቆልዑ እዚአን ብከምዚ ኣብ ድብፃሕ ንክበፅሓ መንገዲ ኣለዋ ማለት እዩ። ሕጂ ደኸዶ ካልእ እዩ፣ ደእተዎ ከዓ ካልእ እዩ። ስለዚ ኣብ ስፖርት ከዓ ከምኡ እዩ። እቲ ኣቐዲሙ ዝሰርሐ እሱ ነቲ ሓደ ይረክቦ፣ እቲ ሓደ ነቲ ሓደ ይረክቦ፣ እቲ ሓደ ከዓ ሽዑ ኣብ መዓላ የብፅሖ። ስለዚ በዓል መድሃኒ ከዓ ምስ ረኺቦሞ ዘለዎ ዕድል፣ ምስቲ ዝኸድዎ ዘለዉ፣ ምስቲ ኩሉ ባክግራውንድ ፍቕሪ ናብቲ ስፖርት ዘለዎ ነዚ ሽቶ እዚ ኣብቲ ዝለዓለ ደረጃ ከብፅሖ እዩ ዝብል እሙንቶ ኣለኒ። ከምቲ ናይ ዝሓረስታይ ዝነበርኳ ስጋዕ ኣብቲ ቆፎ ናይ ምእካብ። ስለዚ ብዙሕ ተስፋታት ኣለና ኣነ ከም መድሃኒ። መድሃኒ ዝገብረልና ብጣዕሚ እዩ መግለፂኡ ዝኸብደኒ። ኩሉ ነገር እዩ፣ ሓደ ዓብ መምህር እዩ። ኣብ ናይ ሳይክል ይኹን ወላ ኣብቲ ካሊእ ህይወትና ብዝያዳ ከም መንእሰይ መጠን ኣብ ዕድሜኻ ወሪዱ ኩሉ እቲ ትሬን ደድልየና ንዓና ሲ ብዙሕ የግዘና እዩ ኩሉ። ካብ ደቀ ምሓሪ እየ መፅአ፣ ኣብ ደቀ ምሓሪ እየ ነይረ። ጋንታ ካብ ኣብዚ ክፃወት ምስ ረኣየኒ ጋንታ እቲኒ ማለት እዩ። ምስኡ ናይ መዳ ብጣዕሚ ፅቡቕ ተወሳኢ ዝገበረልና ክንክን በቃ ከም ኣቦና ኮይኑ እዩ ዝኣልየና፣ ከም ዓቢ ሓውና። ኣነ ሕልመይ ንመዳ በቃ ንመዳስ ኣብ ዝለዓለ ደረጃ በፂሐ ክርእየኒ። ኤርሚያስ ርእሶም ዝተባሃለ ኣብ ሃገረ ስዊዝ ዝርከብ ምስ ረኣዮም ነዞም ቆልዑ እዚኦም ኣብ ፌስቡክ ምስ ረኣዮም ክዕወቱ ምስ ረኣዮም እቲ ማልያ ምስ ረኣዮም ማልያ ሰዲድልና፣ ብጫ ማልያ ፕሩፍ ድብላ ማልያ ሽዱሽተ ምስ ካልሰን ገይሩ ሰዲድልና። ሽዑ ነዘን ማልያ እዚአን ሓደ ሽደ ዝኾና ንመን ይሓይሽ ተባሂሉ ነተን ካልኣይ ዲቪዥን እሞ ክንገብረሎም እሶም ኣትሊስት እሶም ሲ ኣብቲ ሰብ እኩብ ስለ ድሪኦም ሰብ ሰዓት 10 ገለ ስለ ጅምር ውድድሮም እኩብ ሰብ ስለ ድሪኦም ስከ ምናልባሽ ንዖም ዓበይቲ ስለ ድኾኑ ንዖም ንግበረሎም እምበር እቶም ካልኦት እንዳተቀያየርና ኮይና ንገብር ማለት። ካልእ ካብ ሃገር ኣሜሪካ ድመፀ ነዘን ቆልዑ እዚአን ምስ ረኣየን ኣብዚ ኣብ ውድድር ምስ ረኣየን ነዘን ኣዋልድ እዚአን ሉክ የብለን ገለድ የብለን ምስ ረኣየን ክብሮም መንግስቱ ዝተባሃለ ኣብ ኣሜሪካ ላስ ቬጋስ እዩ ዝቕመጥ። ብስምኩም የመስግኖ። ከምኡ ድማ እዞም ተቐዳደምቲ መፂኦም ሓበሬታኦም ምሃቦም ብዛዕባ መድሃኔ ደጊመ የመስግኖም። ንመድሃኔ ድማ ሼር፣ ላይክ፣ ሰብስክራይብ፣ ኮመንት ብምግባር ብምድዋል ከተተባብዕዎን ኣጆኻ ክትብልዎን ናይ መወዳእታ ልበዋና እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።